ብመራ ማራቶንን ሓባራዊ ጉያን ጽባሕ ሰንበት 20 ግንቦት ኣብ ዝተፈላለየ ጎደናታት ኣስመራ ክካየድ እዩ። ካብ ናቕፋ ሃውስ ተበጊሱ ሽዳ፣ ሲነማ ሮማ፣ ሲቲ ፓርክ፣ ሚኒስትሪ ትምህርቲ፣ ባር ሞካ፣ ባር ኢምፖሮ፣ ባሕቲ መስከረም፣ እንዳ ሚዛን ፈሮብያ፣ ባር ተረስተለ፣ ባር ኪትካት፣ ከረን ሆቴል፣ ቤተ መንግስቲ፣ ኢሚግሬሽን፣ ደም ባንክ፣ ኦሮታ፣ ቤት ትምህርቲ ቀይሕ ባሕሪ፣ ባርዳ፣ ኦስታ፣ ቤት ትምህርቲ ዳህላክ፣ ቤተ ክርስቲያን ቅዱስ ሚካኤል፣ መቓብር ሓርበኛታት፣ ስፔስ 2001፣ እንዳ ጀርመን መጥዊ ቁጽሪ 13 ኣውቶቡስ፣ ስፔስ 2001፣ ሓምሻይ መደበር ፖሊስ፣ ኤክስፖ፣ ኣላስካላ ሆቴል፣ ኣልሓሽሚ፣ ባርዳ ኦስታ፣ ቤት ትምህርቲ ቀይሕ ባሕሪ፣ ቤት ትምህርቲ ባርካ፣ ባር ዚሊ፣ ኒያላ ሆቴል፣ ናቕፋ ሃውስ፣ ባር ጅማ፣ ብሎኮ ጎዳይፍ፣ ቀሓውታ፣ ሆስፒታል ሓሊበት፣ ቤት ትምህርቲ ፊንላንድ ሚሸን፣ ገብረትንሳኤ ፓስቸርያ፣ ባሕቲ መስከረም ከኣ ይዛዘም። እቲ ውድድር ክልተ ዙርያ ዘጠቓለለ ኮይኑ፣ ኣብ ካልኣይ ዙርያ ናብ እንዳ ጀርመን ከይተኣልዩ ብስፔስ ተጠውዮም። ፍርቂ ማራቶን ደቂ ኣንስትዮ። እዚ ውድድር እውን ብተመሳሳሊ ካብ ናቕፋ ሃውስ ዝብገስ ኮይኑ፣ ብሽዳ፣ ሲነማ ሮማ፣ ሲቲ ፓርክ፣ ሚኒስትሪ ትምህርቲ፣ ባር ሞካ፣ ባሕቲ መስከረም፣ እንዳ ሚዛን ፈሮብያ፣ ባር ተረስተለ፣ ባር ኪትካት፣ ከረን ሆቴል፣ ቤተ መንግስቲ፣ ኢሚግሬሽን፣ ደም ባንክ፣ ኦሮታ፣ ቤት ትምህርቲ ቀይሕ ባሕሪ፣ ባርዳ ኦስታ፣ ቤት ትምህርቲ ዳህላክ፣ ቤተ ክርስቲያን ቅዱስ ሚካኤል፣ መቓብር ሓርበኛታት፣ ስፔስ መጥወዪ፣ ሓምሻይ መደበር ፖሊስ፣ ኤክስፖ፣ ኣላስካላ ሆቴል፣ ኣልሓሽሚ፣ ባርዳ ኦስታ፣ ቤት ትምህርቲ ቀይሕ ባሕሪ፣ ቤት ትምህርቲ ባርካ፣ ባር ዚሊ፣ ኒያላ ሆቴል፣ ናቕፋ ሃውስ፣ ባር ጅማ፣ ብሎኮ ጎዳይፍ፣ ቀሓውታ፣ ሆስፒታል ሓሊበት፣ ቤት ትምህርቲ ፊንላንድ ሚሸን፣ ገብረትንሳኤ ፓስቸርያ፣ ኣብ መወዳእታ ኸኣ ኣብ ባሕቲ መስከረም ይዛዘም። ብዘይካዚ ንመበል 27 መዓልቲ ናጽነት ምድማቕ ኩሉ ህዝቢ ዝሳተፎ ናይ ሓባራዊ ጉያ እውን ኣሎ። እዚ ሓባራዊ ጉያ ካብ ከባቢ ናቕፋ ሃውስ ተበጊሱ ብክልተ ዓበይቲ ጎደናታት ሰማእታትን ሓርነትን ሰንጢቑ 2.5 ኪሎ ሜትር ድሕሪ ምሽፋን ኣብ ሜዳ ባሕቲ መስከረም ክዛዘም እዩ። እዞም ኩሎም ውድድራት ልክዕ ሰዓት 7 ክጅምሩ ምዃኖም ሃገራዊ ፌደሬሽን ኣትሌቲክስ ኤርትራ ይሕብር። ሃገራዊ ውድድር ኩዕሶ እግሪ ትሕቲ 20 ዓመት ትማሊ ሓሙስ ድሕሪ ዘአንገዶ ናይ ፍርቂ ፍጻሜ ጸወታታት ዞባ ማእከልን ኢንተር ኮሌጅን ንመጋጥምተን ረቲዐን ናብ መዛዘሚ ጸወታ ሰጊረን። ዞባ ማእከል ንድሒረን ንሜዳ ዝወረዳ ጋንታት ዓንሰባን ኢንተር ኮሌጅን ን90 ደቂቕ ብዘይሸቶ 0-0 ተፈላልየን ናብ ፍጹም ቅላዕ ኣምሪሐን። ኣብዚ ግጥም ቅድሚ ዕረፍቲ ጋንታ ኢንተር ኮሌጅ ሓላው ልዳታ ብተሪር ውሳኔ ማእከላይ ዳኛ ብቐይሕ ካርድ ምስ ተባረረ፣ ኣሰልጣኒ ኢንተር ኮሌጅ መምህር ኮኸብ ሰለሙን ንሜዳ ካልኣይ ሓላው ልዳት ከእቱ ይመረጸን። ተጻዋታይ ኮይኑ ተሰሊፉ ንዝነበረ ሄኖክ ጸሃየ ማልያ ብምሃብ ናብ ሓላው ልዳት ቀይርዎ። ሄኖክ ነታ ዝተተኽለት ፍጹም ቅላዕ ተወርዊሩ ብእግሩ ኣውጺእዋ። ኣብ ዝቐጸለ ጸወታ ብ10 ተጻወቲ ዝምርሹ ዝነበሩ ተጻወቲ ኢንተር ኮሌጅ ልዳቶም ከየድፈሩ 90 ደቂቕ ተወዲኡ። ኣብ ፍጹም ቅላዕ ድማ እቲ ካብ ተጻዋታይ ናብ ሓላው ልዳት ዝተቐየረ ሄኖክ ክልተ ቅላዓት ብምድሓኑ ኢንተር ኮሌጅ ብፍጹም ቅላዕ ተዓዊታ ናብ መዛዘሚ ጸወታ ሰጊራ። ንኣሰልጣኒ ኢንተር ኮሌጅ መምህር ኮኸብ ሰሎሙን ብቴሌፎን ረኺብናዮ ኣለና። ሃሎ፣ ኮኸብ፣ ከመይ ውዒልካ? እግዚኣብሔር ይመስገን። ደሓን ዶ ውዒልካ ኣማኑኤል? ሕራይ፣ ጽቡቕ። መጀመርያ እዚ ናይ ትሕቲ 20 ዓመት ውድድራት ከመይ ቀንዩ? ከም ኣሰልጣኒ ንስኻ ከመይ መሚኻዮ? ሕጂ መዛዘሚ ጸወታ በጺሓ ኣላ ጋንታኹም እሞ፣ ከመይ ነይሩ እቲ ውድድር? ናይ ምድብ ጸወታታት ይኹን እዚ ናይ ፍርቂ ፍጻሜ? ናይ ምድብ ጸወታታት ኣማኑኤል፣ ከምቲ ዝረኣኻዮ ብዙሕ ህዝቢ ብሃንቀውታ ዝተጸበዮን እንደገና ከኣ ትንሳኤ ኩዕሶ እግሪ ኤርትራ ኢለ እየ ዝሓስቦ ኣነ። ምኽንያቱ ብዙሓት ኣሰልጠንቲ፣ ተዓዘብቲ ካብ ሜዳ ርሒቖም ዝጸንሑ ነዚ ውድድራት ክርእዩ ብዙሓት ተመሊሶም። በዚ ኣጋጣሚ ከኣ ንሃገራዊ ፌደሬሽን ኩዕሶ እግሪ ኤርትራ ከመስግኖ እደሊ። ግን ጸገማቱ እንታይ እዩ እንድሕር ኢልካ፣ ናይ ምድላዋት ግዜ ኣይነበሮን። ኣዝዩ ሓጺር እዩ ነይሩ። ሕጂ ብወገንና ላዕለዎት ትካላት ትምህርቲ እንድሕር ርኢኻ፣ ካብተን ዘለዋ ትሽዓተ ኮሌጃትና ሰባት ብደብዳቤ ተለኣኢካ ኣብ ውሽጢ ሰለስተ መዓልቲ ዝተሃንጸት ጋንታ እያ እዛ ዝረኣኻያ። ጽቡቕ። ሕጂ ናይ ፍርቂ ፍጻሜ ከመይ ነይሩ? እዚ ትገልጾ ዘለኻ ድሒርና ክንመጾ ኢና። ኣብዚ ናይ ፍርቂ ፍጻሜ ጸወታ ምናልባት ቅድሚ ዕረፍቲ ሓላው ልዳትኩም ብውሳኔ ዳኛ ብቐይሕ ተባሪሩ። እታ ቀይሕ ተቐቢልካዮ ዶ ከመሰልጣኒ መኪትኩም ናብ ፍጹም ቅላዕ በጺሕኩም? እስኪ ኩሉ ዕለና እዚ ናይ ትማሊ ጸወታ ፍልይ ዝበለ እዩ ነይሩ። እዚ ናይ ትማሊ ጸወታታት እታ ዝተገብረት ፍጻሜ ከም ኣብ ቋሕሰም ስለ ዝውስን ዳኛ ብዙሕ ታሽሙ ክትገብሮ ኣይትኽእልን ኢኻ፣ ግን ጌጋ እያ ነይራ። እታ ጌጋ ዝፈጸመ ሰብ፣ እቲ ጌጋ ተፈጺሙ እንዲ እቲ ክሊ ልዳት ፍጹም መቕጻዕቲ፣ ጸገዘኣብ ተኸላኻላይ ናህና እዩ ፈጺምዋ። ሓላው ማዕጾ ነታ ፍጻሜ እቲ ኣይፈጸማን። ስለዚ ብህውኽ መንገዲ ኣብ መምህር ሄኖክ ተስፋንኬል ነታ ቀያሕ ካርዳ ኣውጺዋ። ስለዚ እስኻ ክትገብሮ ዘለካ ሓደ ውሳኔታት ኣሎ። እሱ ኸኣ ተጻወትትኻ ኣርጊእካ ኣብ ናይ ዳኛ ተቃውሞን ኣብ ካልእ ሃተውተውን ከይኣትዉ ነቲ ጸወታ ከም ዝቕጽሉ ተገይሩ ማለት እዩ። ከምቲ ዝረኣኻዮ ኸኣ እታ ኩዕሶ ድሒናሲ እታ ጋንታ ኸኣ ህይወት ዘሪኣ ማለት እዩ። ጽቡቕ። እታ ውሳኔ ምናልባት ንብዙሓት ሰባት እውን ኣካቲዓ ነይርካ። ከምቲ ዝገለጽካዮ ተኸላኻላይ እዩ ነታ ጌጋ ፈጺምዋ ዝብል ብዙሕ ክትዕ ነይሩ። ወላ እኳ እቲ ሪፕለይ ወይ እቲ ድግማ ናይቲ ቪድዮ ክረአ ስለ ዘይከኣል እምበር፣ ተኸላኻላይ ፈጺምዋ እንከሎ ንሓላው ልዳት ከኣ ወላ እውን ብብጫ ካርድ ክሓልፎ ምተገበአ ዝብል ብዙሕ ዘረባታት ይስማዕ ነይሩ። እዚ ክሳብ ክንዲ ምንታይ እዩ ሃሲኩም፣ ረቢሽኩም እውን ነይሩ እቲ እዋን ትክሪኦ ከለኹ? እወ፣ እንታይ መስለካ ማንኤል፣ ሓደ እቲ ናይ ጸወታ ግዜ እንዲኻ ትርኢ። ጸወታ ግዜ 23 ደቂቃ ነይራ። እቲ ውሳኔ እቲ ኸኣ ሰለስተ ነገራት ኢኻ ትወስድ። In the opinion of the referee ትብል ኣላ፣ ኮመን ሰንስ ማለት እዩ። ናይ ዳኛ ኣረኣእያ። ሕጂ ዳኛ the soul of the game, the king of the game and the judge of the match እዩ። ሕጂ ቢቲ ክገብሮ ማለት ከመልክዖ ነይርዎ። ነታ ጸወታ እቲኣሲ ክትምልክዕ ነይርዋ። እታ ፍጹም መቕጻዕቲ፣ እታ ፍጹም ቅላዕ መቕጻዕቲ ተዋሂባ ብብጫ እንተትስገር ጽቡቕ ምመጸ ነቲ ጸወታታት ማለት እዩ። ኣጋጣሚ ኮይና ግን ንሕና ሕጂ ብዙሕ ናብቲ ድሕሪት ተመሊስካ እዚ ከምዚ ክትብል ኣይትኽእልን ኢኻ። ተገይራ፣ እቲ ናህና ኸኣ ኣጋዳትና ኣብ ክልተ ቦታ ስለ ዝጻወት ኣብ ሜዳ ጸኒሑ ማለት እዩ። ሄኖክ ማለት እዩ። ሕጂ እቲ ዝነበረና ተብተብ ገለመልታት ነቲ ጸወታ መቐረቱ ምእንቲ ከይጠፍእ ከኣ እንደገና ተጻዋታይ ኣውጺና ቦርቴረ ቀይርና ታሪጎለ ድሒና ከምቲ ዝረኣኻዮ ጸወታ ቀጺሉ ማለት እዩ። ጽቡቕ። ሕጂ ሄኖክ ከምቲ ዝረኣናዮ ነታ ኣብ ተጻዋታይ ጸኒሑ ወላ እውን ናይ ሓላው ልዳት ክዳን ንኽለብስ ዳርጋ ግዜ ወሲዱ እቲ ጸወታ 6 7 ደቓይቕ ጠጠው ኢሉ እዩ። ዝገፍሖ ክዳን እዩ ገይሩ መጺኡ ክንሪኦ እንከለና፣ ግን ነዚ ኩሉ ነገራት ንድሕሪት ገዲፉ ነታ ፍጹም ቅላዕ ናይ ጸወታ ድሒንዋ። ኣብ ፍጹም ቅላዕ ምስ ኣተኹም ከኣ ክልተ ከኣ ተወሪሩ ኣውጺኡ። እስኪ ብዛዕባ እዚ ተጻዋታይ፣ ማንትኡ ተጻዋታይ እውን ኣብቲ ሜዳ ምስኡ ተሰሊፉ ነይሩ። ኣዘራሪብናዮም ኣለና፣ ድሒርና ክነቕርቦ ኢና እቲ ናይ ክልቲኦም ቃለ መጠየቕ። ፍሉይነት ነይርዎ እዚ፣ እስከ ከመይ ትገልጾ ንስኻ ኸ? እወ፣ እንታይ መስለካ፣ ኩሉ ግዜ ናይ ነዊሕ ተዘክሮ ኣይኮነን፣ ጋንታ ማይተመናይ ክትሪኣ ከለኻ፣ ሓደ ተጻዋታይ ኣብ ክልተ ሰለስተ እንድሕር ዝጻወት ኮይኑ፣ ነቲ ኣሰልጣኒ ኣብ ድሌቱ ናይ ምትዕጽጻፍ ታሽሙ ኣለዎ፣ ተኽእሎታት ኣሎ። እዚ ሕጂ ናይዚ ቆልዓ እዚ ከምዚ ጌርና ኣሎ፣ ከምዚ ጌርና ኣሎ ክብለካ ኣይክእልን እየ። He is naturally gifted እዚ ቆልዓ እዚ ማለት እዩ። ውህብቱ እዩ ማለት እዩ። ካልኣይ ናይ ቲም ስፕሪት ኣለዋ እታ ጋንታሲ። ኣብዚ ሓጻር ግዜ ምስ ገበርናያ ገለመልታት ደይ ተሰዓርነት መንፈስ፣ ከምቲ ዝረኣኻዮ ዲሲፕሊን ኣለዋ። እንደገና ምስ ተሓዎ ከኣ ክገርመካ፣ ዋላ ክላስ ክተደቁሶሲ ምስ ዓርክኻ ገለ እንዲኻ ክትፍለጥ ደሊ፣ እሱ ግን ምስ ሓዉ መሪጹ። ሕጂ ናይ ገዛ ተዓባብያ፣ ገዛ ምልእቲ እያ ማለት ነዚኦም ናይ ኮሌጅ ተምሃሮ ክልቲኦም ረኣይ ኣብ ሓንቲ ጋንታ ዝጻወቱ። እንደገና ስኒቶም ክትርኢ ከለኻ ኣነ እዚ ማለት ሲ ጊፍትድ እዩ፣ ኣምላኽ ሂብዎም ከምኡ ኢኻ ክትብል ትኽእል። ጽቡቕ። ኣቐድም ኣቢልካ ተንኪፍካዮ ጸኒሕካ መምህር ኮኾብ፣ ኢንተር ኮሌጅ ከምኡ እውን ሳዋ ጋንታታት ከሳትፋ ኣብዚ ናይ ትሕቲ 20 ዓመት ብሃገራዊ ፌደሬሽን ዕድል ምስ ተዋህበ ናይ ብሓቂ ዘሐጉስ ውሳኔ ኮይኑ ኢና ረኺብናዮ። ምኽንያቱ እቲ ዝበዝሐ መንእሰይ ናይ ሃገርና ኣብዚ ክልተ ኣሃዱ እዚ ዝርከብ ስለ ዝኾነ፣ ኣብ ኢንተር ኮሌጅ ከይዱ ነይሩ እንተዝኸውን፣ ግዜ ናይ ምድላው ተዋሂብዋ እንተዝኸውን፣ ካልእ ዓይነት ጋንታ ምመጸት ዝብል ርእይቶታት ናይ ተዓዘብቲ ወይ እውን ነቲ ኣብ ኢንተር ኮሌጅ ዝካየድ ውድድራት ዝፈልጡ ሰባት ይመጽእ ነይሩ እሞ፣ ኣለዉ ድዮም ናይ ብሓቂ ደይተበርበሩ ተጻወትቲ? ከመይ ትሪኣ እስከ እዛ ጋንታ? ኣይተበርበሩን ክነግረካ። እዚኦም ካብ ባሕርስ ብጭልፋ እዮም ወፂኦም። ኣነ ሕጂ ሳዋን ላዕለዎት ትካላት ትምህርትን ሚኒስትሪ ትምህርቲ ካብ ኩሉ ዞባታት ሚኒስትሪ ትምህርቲ እዚአን ፋብሪካታት ተፃወቲ እየን። ዋላ እውን እንድሕር ሓሲብና ግራስሩት ንዞባ ዝሕደግ ነገር ኣይኮነን። ኣብ ኣብያተ ትምህርቲ ክወርድ ኣሎ። ኣብ ግዜ ክራማት ናይ ኦፍ ሲዝን ስለ ዝኾነ ዞባታት ወይ ንኡሳን ዞባታት ክሕዝኦ ይኽእላ። ግራስሩት ግን ብመሰረቱ ናይ ትማሊ ተዘክሮና እዩ። ግራስሩት ኣብ ኤርትራ መበቆሉ ገዲል እዩ። መበቆሉ ቀዲሕና ኣየምጻናዮን ንሕና፣ ቅዳሕ ኣይኮነን። ገዲል ባዕዲ ገዲልሲ ክንደይ ጋንታታት ሕዙ ነይሮም። ሰረት እዩ፣ ሃይማኖት እዩ። እዚ ኩሉ ጸወታታት ዝነበረ መገብቲ ጋንታታት ስጋዕ ሰሪ ኤፍ ነይረን ብታሪኽ ከም ንሰምዖ ማለት እዩ። ሕጂ እቲ ሞደርን ስፖርት ንብሎ ኣብ ኤርትራ 1936 ድሕር ደሊኻ ቪድዮ ክበካ ክእል እየ ኣሎ ምሳይ። ሕጂ እዚ ትማሊ ተጻወትናሉ ብሳላ ሓገዝ መንግስቲ ኤርትራ ተሰሪሑ ዘሎ ሜዳሲ ካምፖ ቺቸሮሲ እንታይ ዓይነት ጸወታታት ምንባሩ ክበካ ክእል እየ እቲ ቪድዮ ማለት እዩ። ስለዚ ካብተን ቀዲምና ካብ ኣፍሪቃ ነቒሕና ዝተበራበርናሉ ስፖርት ኣብ ኤርትራ ሲ ኤርትራ ቀዳመይቲ እያ ማለት እዩ። ኣይበርበርናዮን፣ ኣይሰራሕናሉን፣ ኣይሰራሕናሉን ደይ ቀልዓለም። እምበር ከምኡ ዓይነት ርእይቶታት ትማሊ ብተደጋጋሚ ይመጽእ ነይሩ። ካብ ኢንተር ኮሌጅ ሲ ካልእ ዓይነት ጋንታ ክትመጽእ ምኸኣለት ነይራ። ኣብ ከምዚ ኮሌጅ ኣሎ ክስቶ ወይ እውን ኣብ ፈተነታት ነይሮም፣ ሃንደበት እዮም ተነጊሮም፣ ናይ ሰለስተ ኣርባዕተ መዓልቲ ምድላው ጥራይ እዮም ገይሮም እምበር ካልእ ዓቕሚ ምርኣና ዝብል ርእይቶታት ስለ ዝሰማዕኩ እየ ድሓተካ ዘለኹ። ብርግጽ፣ ብርግጽ። ሕጂ ማሪን ኮሌጅ ኣይከድናያን። ስለምንታይ ደይከድናያ መስለካ? ምስቲ ኩነታት ናይቲ ወይዘር ወርሒ 6፣ ወርሒ 5 እያ ትዓጹ። ሕጂ ኣብ ጽዑቕ ናይ መጽናዕትን ናይ ፈተናን እዮም ዘለዉ። ብምሉኦም እዞም ምሳና ዘለዉ ተምሃሮ ከኣ ፈሽ ተምሃሮ እዮም። ካብኣታቶም ክትሕጎስ ዘለካ ከኣ ሓደ ከኣ ኣርባዕተ ናይ ፊዚካል ኤዱኬሽን ተምሃሮ እዮም። ሕጂ እዚኣቶም ነዚ ዓቕሚ እዚ ዘለዎ ምስቲ ክእለቶም ደሪዖም ኣብ ኣብያተ ትምህርቲ ወሪዶም እንታይ ክሰርሑ እዩ ክንርኢ ኢና ጽባሕ ንግሆ ማለት እዩ። ናይ ብሓቂ ጽቡቕ። እሞ ሕጂ ናብ መዛዘሚ ጸወታ በጺሕኩም ኣለኹም። ዞባ ማእከል ከኣ እቶም ተጻወትቲ ከም ዝረኣናዮም ኩሎም ኣብ ሱፐር ዲቪዥን ኤ ዝጻወቱ እዮም። ኣብ ቀይሕ ባሕሪ፣ ኣልታሕሪር፣ ኩለን ዘን ዓበይቲ ጋንታታት ዝጻወቱ ተጻወትቲ ሓቂፋ ዘላ። ኩሉ ውድድራታ እውን ገፊሕ ዓወት እናመዝገበት እያ ክትመጽእ ጸኒሓ። እስኪ እዚ ናይ መወዳእታ ጸወታ ከመይ ክኸውን እዩ ዝብል ግምት ኣለካ? ስንና ነኺስና ንመልክዕ ናይቲ ጸወታ ክንጻወት ኢና። ሕጂ ኣነ እንታይ ምበልኩ መስለካ? ዞባ ማእከል ጌጋ ውሳኔ እንዲ ወሲኑ። እዋ። ነዚ ኣብ መዛዘሚ ኣብያተ ትምህርቲ ዝተገብሩ 16 ናይ ሃይ ስኩል ተወዳደርቲ ተምሃሮ ዝነበሩ ካብኦም ሰሌክት ገይሩ ተትወፅእ ነይሩ ኮምፐታቲቭ ምኾነ፣ ባላንስ ምኾነ፣ መቐረት ምሃለዎ ነይሩ። ሕጂ ግን ገሊኦም ኣብ ናይ ትሕቲ 17 ዓመት ቅድሚ 4 ዓመት ተመሪፆም ዝነበሩ ሰባት ኣለዉ ብኡ። እንደገና ከዓ ነብሲ ወከፎም ከዓ ኣብ ኦርኒክ ናይ ሳዋ ከዓ ድሒርና ከም ዝረኣናዮ ከዓ ኩሎም መዓስ ዕለተ ምስላፎም መዓስ ነይሩ፣ ክንደይ ዓመት ገይሮም ኣለዉ ከዓ እዚ ንፁር እዩ ማለት እዩ። ሕጂ ዞባ ማእከል ዝወሰዶ ስጉምቲ ጉጉይ ስጉምቲ እዩ ነይሩ። ጽቡቕ። ከም ርእይቶ እውን ካብ ብዙሓት ክትመጽእ ጸኒሓ እያ። ካብተን ዓበይቲ ጋንታታት ክንዲ ምምጻእ ንባዕሉ ታለንት ተባሂሎም ኣብ ግራስሩት ተታሒዞም ዘለዉ መንእሰያት ተጻወትቲ ኣለዉ። ንሳቶም ክፍተሹ ነይርዎም። እዚኦም ኣብተን ጋንታታት ዘለዉ፣ ወላ እውን ሃገራዊት ጋንታ ክትመርጽ እንተደልያ ኣብቶም ጋንታ ስለ ዘለዉ ትፈልጦም እያ። ንዕኦም ገዲፍካስ ካልኦት ተጻወትቲ ክመጹ ነይርዎም፣ ትዕድል ክወሃብ ነይርዎ ዝብል ርእይቶታት እውን ናይ ሰማዕቲ ብተደጋጋሚ ክንሰምዕ ጸኒሕና ኢና። ኣብኡ ኢኻ ትዛረብ ዘለኻ ኮኾብ መስለኒ። ግራስሩትስ ከኣ መለለዩ ኣለዎ፣ ሰንተር ኦፍ ኤክሰለንስ ዝበሃል ኣሎ። ኣብ ነብሲ ወከፍ ዘለዉ ክኢላታት ናይዚ እንዳዓበዩ ክኸዱ ከለዉ ኣብቲ ሰንተር ኦፍ ኤክሰለንስ ክኣትዉ ነይርዎም። እዚኣቶም ሰሌክት ኮይኖም ብጥዕንኦም ኣብቲ ናይ ኣካላዊ ዕቤት ዝገብርዎ እንዳተዳለዉ እንድሕር ከይዶም፣ ነዚኦም 5 ዓመት ጥራይ ኢኻ ትጽበዮም። ደቂ 12 እንድዮም፣ 5 ዓመት። 17 እታ ተስፋ ትበሃል ጋንታ ክትቆውም እያ ነይሩ። እዚ ግን ኣይተሰርሓሉን። እዚ ኣይተሰርሓሉን፣ ኣይሰራሕናሉን። እታ ቅድም ኣቢልካ ዝገለጽካዮ ተኸላኸላይኩም ንዝፈጸሞ ጌጋ ሓላው ልዳትኩም ቀይሕ ካርድ ተዋሂብዎ ኣሎ። ነዚ ጥርዓን ከተቕርቡ ዲኹም ናብ ሃገራዊ ፌደሬሽን ወይስ ነቲ ውሳኔ ክትቅበልዎ ኢኹም? በዚ ዝረኣናዮ ሄኖክ ኢኹም ክትስለፉ ሓላው ልዳት? ንሕና ብርግጽ እቲ ጥርዓን ክነቕርቦ ኢና። ገለገለ ሰባት ከዓ ዝሓዝዎ እቲ ስእሊ ስለ ዘሎ ጸገም የብሉን ማለት እዩ። እዋ። ክነቕርቦ ኢና። ሃገራዊ ፌደሬሽን ነቲ ጽባቐ እቲ ጸወታን መሳጢ ሰብ ዓጊቡ ክኸይድን እንድሕር ደልይዎ ኮይኑ ነታ መቕጻዕቲ ዕሽሽ ኢሉ ነዚ ቦርቴረ እዚ እንድሕር ኣሰሊፍዎ ተወዳዳሪ ክኸውን እዩ። እንተዘይኮነ ግን እዞም ቆልዑ እዚኣቶም እሞ ኸዓ ኣብ ሓደ ኣሰካፊ ልዳት ዘለዎ ጸወታታት ክትጻወት ከለኻ ግን ብኹሉ እዩ ዘይፍትሓዊ ክኸውን ማለት እዩ። ኣዚና ነመስግን መምህር ኮኾብ ሰሎሙን ነቲ ዝሃብካና ገላጺ ሰፊሕ መግለጺ። ጽባሕ ሰንበት ከኣ ኣብቲ ተካይድዎ ናይ መዛዘሚ ጸወታ ጽቡቕ ዕድል ይምነየልኩም። ዝኸበርኩም ሰማዕትና፣ ብሓፈሻ ኣብዚ ጸወታ ሰለስተ ፍጹም ቅላዕ ዘድሓነ ሄኖክ ጸሃየ፣ ማንታ ሓዉ ዮውሃንስ እውን ኣብዛ ናይ ኢንተር ኮሌጅ መጻወቲ ነይሩ እታ ጋንታ። ንክልቲኦም ድሕሪ ጸወታ ኣዘራሪብናዮም ኣለና። መጀመርያ ኣሽማትኩም ኣሕዋት ኢኹም፣ መናቱ ኢኹም ከኣ ምሽ? እዎ። መጀመርያ ሽመይ ዮሃንስ ጸሃየ ይበሃል። ኣነ ኸላይ ካብ ሄኖክ ጸሃየ ይበሃል። ካብ ትምህርቲ ከዓ CHS። ኣነ ከዓ ካብ ቤት ትምህርቲ ሓመልማሎ ማለት እዩ። ክልቴኹም ኣብ ኮሌጅ ኢኹም ዘለኹም ማለት እዩ? እዎ፣ ክልቴና ኣብ ኮሌጅ ኢና ዘለና። እስኪ ብንኣሽቱኹም ብሓንሳብ ትጻወቱ ነይርኩም ዲኹም ኣብ ገዛውትኹም? እዎ፣ ኣብ ገዛ ካብ ናይ ምምሕዳር ማለት እዩ። ካብ 8ን 9ን ክሊ ዕድመ ጀሚርና ክሳብ ሕጂ ከዓ ንጻወት ኣለና ማለት እዩ። ዋላ ኣነ ሙሲና ብሓንሳእ ኢና ካብ መጀመርታ ክሳብ መወዳእታ ተፈላለዩና ኣይንፈልጥን ኣብ ዝኾነ ፀወታ። ጋንታ ተፈላሊኹም ኣንጻር ተጻዊትኩም ትፈልጡ ዶ? ኣይንፈልጥን። ብሓንሳብ ኢኹም? ብሓንሳእ ኢና ከም ንጅምር ክሳብ ንውድእ ክሳብ ሕጂ እዛ ሰዓት። ወላ ኣብ ናይ ኮሌጅ ብሓንሳብ ኮንኩም ኣለኹም ማለት እዩ? ኣብ ናይ ኮሌጅ ከዓ ብሓንሳብ ኣለና። እስኪ ሕጂ ብኸመይ ተመሪጽኩም ኣብዛ ናይ ኮሌጅ ጋንታ ኣቲኹም? ኣብዛ ናይ ኮሌጅ ማለት ካብ ብሙሉአን ኮሌጃት እንድዩ ተፃወቲ ተሰዲዱ ጠምኻ ተረኺብና ማለት እዩ። ኣብ ሓንቲ ጋንታ ቆይምና ማለት እዩ። ኮሌጅ በበይንኹም ኢኹም ዘለኹም ሕጂ? እዎ። እስኪ ሕጂ እዛ ፀወታ 0-0 እያ ተወዲኣ። ኢንተር ኮሌጅ ከዓ ቅድሚ ዕረፍቲ ቀይሕ ወፂእኩም ተፃዋታይ። ሓላው ልዳትኩም ብቀይሕ ምስ ወፀ ንስኻ ሓላው ልዳት ኮንካ። ቅድሚ ሕጂ ኮንካ ትፈልጥ ዲኻ? እዎ፣ ኖርማል ኣብ ናይ ኮሌጅ፣ ኣብ ናይ ኢንትራ ኮሌጅ ክኾን ከሎ ኣብ ሪጎለ ተበፂሕና ኣነ ተቐይረ ይኾን ነይረ። ሕጂ ግና ኣብ ባርቴለስ ብዙሕ ኣይነጥፍን እየ፣ ግን ይፍትን እየ፣ ፈታትን እየ ኣብ ዝኾነ እዋን። ሕጂ ብኸመይ ኢኻ ነታ ውሳኔ ወሲድካያ? ተፃዋታይ ፀኒሕካስ ኣነ ይኾን ዲኻ ኢልካዮ ነቲ ሰልጣኒ? እዎ፣ ሞራል ከይስበር ነቲ ተፃዋታይ ሲ ኩላትና ድሕሪ ባርቴለ የብልና፣ ባርቴለ የብልና ገሌና ካብ ነንሕድሕድና ሞራልና ንሰባበር ሲ ኣነ ወሲነ ክኾን እሞ እሶም ካብ ሞራል ረኺቦም ተደፉ ኢለ እየ እዚኣ ገይረያ ነይረ። ሕጂ ብጠቕላላ ኣብዛ ፀወታስ ምስታ ናይ ፀወታ ሓዊስካስ ሰለስተ ሪጎል ኣውፂእካ ኣለኻ። እታ ናይ ፀወታ ኣትያትኩም ነይራ ተትኾን ምተሰዓርኩም ነይርኩም። ተኣማሚንካ ዲኻ ኣውፂእካያ ዋላ ከመይ ኢኻ እስከ ክትከውን ከለኻ? ኦ፣ ክኣቱ ከለኹ ኣብዚኣ ፀኒሖም ቆልዑ ኣጆኻ መብዛሕትኦም ደቂ ከረን ንየማን እዮም ዝቆልዑ ገለ ገለ ኢሎም ሲ ነጊሮምኒ ነይሮም። ኣነ ከዓ ደሓን ካብ በልዋ ገለ ኢለስ ደይፍትና ጠርጢረ ነይረ እንደ ሽውያ ምስ ናቶም ኣገማጊመ ከዓ ወሪደያ። እቶም ቆልዓ ከማን ተሓጒሶም በዚ ኮይኖም ሲ ገለ ፀሊሞ ገለ ክብሉኒ ፀኒሖም ብሓጎሳ። ዕጥቂ እውን ናትካ ኣይኮነን። ገፊሕካ ከሎ ኢኻ ክትፃወት ፀኒሕካ ከሎ። ኦ፣ እንታይ ደኣ ኣጋጣሚ ኢና ኮይና መን ሓሲቦ ባርቴለ ክኾን ኢለ። ኣረ ሕጂ ኣብቲ ሪጎሎ ምስ በፃሕኹም ተፃወቲ ናይ ዞባ ዓንሰባ በቲ ኣብ ፀወታ ደውፃእካያስ ክደሃሉ ከም ዝኽእሉስ ግምት ነይሩ። እተን ቀዳሞት ምስ ኣተዋኻ ብድሕሪኡ ግን እቲ ምውፃእ ጀሚርካያ። እንታይ ድዩ እዞም ደቂ ከረን ኣብተን መጀመርታ እንታይ ገብሩ ነይሮም መሲልካ? ሓደ ብየማን ተቐሊዕዋ እቲ ካልኣይ ድመፅእ ብፀጋም ቀልዓ። ሕጂ ከዳናጉሩኒ ፀኒሖም። ሽዑ ግን እንዳ ኣመዛዘንኩ ምስ ከድኩ ተረዲኦም ኣብኡ ከለኹ እታ ቀልዖም እተን ክልተ ካብ ድሕሪ ዝነበራ ኣብኡ ከለኹ ናብ የማንን ፀጋምን ወፂአ መሊሰ። ጋንታኹም ንመዛዘሚ ፀወታ በፂሓ ኣላ። ቅድሚ ሕጂ እዚ ናይ ትሕቲ ዕድመ ክካየድ እንከሎ እዚ ናይ ኢንተር ኮሌጅ ኮታ ወይ ኣብዚ ውድድር ኣይኣቱን ነይሩ። ሕጂ ግን ንመጀመርያ ግዜ ኣብዚ ውድድር ኣትዩ ንመዛዘሚ ፀወታ በፂሓ ኣላ ጋንታኹም። ኣንጻር ዞባ ማእኸል እዩ ከዓ ክህልዋ። ዞባ ማእኸል ከዓ ምኩራት ተፃወትቲ እዮም ዘለዋ። ከመይ ክኸውን እዩ እቲ ናይ መዛዘሚ ፀወታ እስኪ? ቁሩብ ካብቲ ዝነበረ ፀወታ ብርትዕ ክብል ይኽእል እዩ፣ ግን ኣይ ሆፕ ግን እሶም ተፃወትቲ እዮም፣ ንሕና ከዓ ተፃወት፣ ኣይ ሆፕ ንሕና ክንስዕር ማለት እዩ። ኣራይ፣ እሞ ኣብ መወዳእታ በዚ ኣጋጣሚ እስኪ ናብ ኩሉ እቲ ደጋፊኹም ፀኒሑ፣ እዚ ከማዕ ደጋፊ እዩ ፀኒሕኩም፣ እንታይ መልእኽቲ ተሕልፉ? በቃ እንታይ እሞ ቲፎዞ ንሕና ኣይትሕመቑና፣ ኣብዚ ደረጃ ደብፅሑና ከዓ በዓል ወዲ ፍንጃል፣ ቆርቆሮ፣ ኣሌክ፣ ዮናታን ንዓይ በዚ ወገነይ ከመስግኖም ከይመስገንኩም ክሓልፍ ኣይደልን እየ። ቀንዲ እሶም እዮም ኣብ ደረጃ ኣብፂሖምና ዘለዉ፣ ብኩዕሾ ብኩሉ ድሌትና ክንፃድ ዝገበሩና እሶም እዮም። ኣነ ከማ ንሶም በዓል ኣቤል ወዲ ፍንጃል፣ ሙሴ ቆርቆሮ፣ ኣሌክ፣ ናይ ሓመልማሎ ኣሰልጠንተይ በዓል መሓሪ፣ ምስ ኩሎም እንታይ ይባል በቃ ዮሃና ክብሎም ደሊ፣ ካብ ዝብቃዓና ክብሎም ደሊ ማለት እዩ። ኣራይ በሉ የቐንየልና፣ ፅቡቕ ዕድል ንምነየልኩም። ዝኸበርኩም ሰማዕቲ፣ እዚ ናይ ትሕቲ 20 ዓመት ውድድር ጽባሕ ሰንበት ብግጥም ዞባ ማእከልን ኢንተር ኮሌጅን ክዛዘም እዩ። ኣቐዲመን ጋንታታት ደቂ ኣንስትዮ ዞባ ማእከል ኣንጻር ሳዋ ምሕዝነታዊ ጸወታ ከካይዳ ምዃነን ይፍለጥ። ኣብዚ ናይ ፍርቂ ፍጻሜ ጸወታ ብቁጽሪ ብዙሕ ተዓዛቢ ተረኺቡ ንጋንታት ሞራል ክህብ ተራእዩ። ብፍላይ መምህራንን ስታፍን ኮሌጃት ተወዲቦም ዝሃብዎ ደገፍ ይበል ዘብል እዩ ነይሩ። ሃገራዊ ፌደሬሽን ኩዕሶ እግሪ ኤርትራ መእተዊ ዋጋ እዚ መዛዘሚ ጸወታ ብነጻ ምዃኑ ንኹሉ ኣፍቃሪ ኩዕሶ እግሪ በዚ ኣጋጣሚ ክሕብር ይፈቱ። እምበኣርከስ ዝኸበርኩም ሰማዕቲ፣ ንሕጂ ዝበልናዮ ትሕዝቶ ኣብዚ ክንፍጽም ኢና። ናብ ዝቕጽል መደባት የሰጋግረኩም። ብወገነይ ብሩኽ መዓልቲ።